سلام عليكم تخططلتي بين ميديا لومي كلنا كنداوያን كنحبنلو ዝግባአና ታሪኻዊ ዜና ሒዞልኩም ቀሪበ ኣለኹ እሰናይ ምክታል ካናዳ ኣብ ታሪኽ ኩዕሶ ዓቢ ዓወት ኣመዝጊባ ኣላ ኣብዚ ሕጂ ዝካየድ ዘሎ ናይ 2026 ዓለም ዋንጫ ማለት ወርልድ ካፕ 2026 ሃገራዊት ጋንታ ካናዳ ንጋንታ ቀጠር ብሰፊሕ ውጽኢት 6 ብባዶ ብዝኾነ ብዘገርም ዓወት ስዒራት ኣላ ብጣዕሚ ደስ ዝብል ጸወታ እዩ ነይሩ ኣይ ሆፕ ኩላትኩም ተኻቲልኩም ክትኮኑ እዚ ዓወት እዚ ንካናዳ ኣብዚ መድረኽ እዚ ኣብ ዝኾነ እዋን ንላዕሊ ዓቢ ታሪኽ ዘመዝገበትሉ ፍጻሜ ኮይኑሎ ግን ኩብራት ተኸታተልቲ እዚ ሁሉ ዓቢ ሓጎስን ታሪኻዊ ዓወትን ሙሉእ ብሙሉእ ሕጉሳት ንኸይንኸውን ዝገበረና ነገር ኣሎ እቲ ምኽንያት እዚ ዓወት ብዘይ ከቢድ ዋጋ ስለ ዘይመፀ ኣብቲ ጸወታ ናይ ማእከል መስመር ሓያል ተኸላኻሊ ዝኾነ ዝጻወት ዝነበረ ኢስማኤል ኮኔ ብዝሕዝን መጉዳእቲ ስለ ዘጋጠሞ ካብ ጸወታ ክወፅእ ተገዲዱ እዚ መጉዳእቲ እዚ ነዛ ጋንታ ንኹሎም ደገፍትን ልቢ ዝሰበረን ዓቢ ስግኣት ዝፈጠረን ኮይኑሎ ኮኔ ሓደ ካብቶም ሞተር ናይ መጥቃዕቲ ኮይኑ ዝጻወቱ ኣብ ጸወታ እውን ብሉጽ ምንቅስቓስ ዘርኣየ ተጻዋታ እዩ ግን እቲ ዝበጽሖ መጉዳእቲ ከቢድ ስለ ዝኾነ ካብ ሜዳ ክወፅእ ተገዲዱሎ እዚ ጉዳይ እዚ ካናዳ ናብቲ ዝቕጽል ናይቲ ውድድር ጸወታታት ክትሰሃገርን ከላ ክሳብ ክንደይ ክጾላ ከም ዝኽእል ግን ብዙሓት ክኢላታት ይዛረቡለው እታ ሓጻር መልእኽቲ ናይ ፕራይም ሚኒስተር ማርክ ካርኒ ኣብቲ ዓወት ናይ ካናዳ ተረኺቡ ዝሃቦ መግለጽሎ እዛ ቪድዮ እዚኣ ክትከታተልዋ ብድሕሪኡ እውን እቲ መደብና ክንቅጽል ስለ ዝኾና እዚ ሓጻር ቪድዮ ተኸታተልዋ ስምዕዎ ኣብቲ ድሬሲንግ ሩም ማርክ ካርኒ ኣትዩ ዝሃቦ መግለጺ ስለ ዝኾነ ሓጻርያ ብእንግሊዝኛ ብድሕሪኡ ክንቅጽል ኢና እዚኣ ስምዕዋ Let me just begin by acknowledging what you're all feeling, I think, and the nation's feeling. The terrible injury of Ishmael. Represent your families, your friends, and teach a lesson. I'll say one other thing, if I may. Is the lesson you showed today in the response. Couldn't be prouder. Thank you for letting me in and just share a bit of that moment. And guys, go all the way. ከምዚ ክትሰምዑ ጽናዕኩም ፕራይም ሚኒስተር ማርክ ካርኒ በቲ ዘጋጠመ ሓደጋ መጀመርታ ንኹሎም እቶም ተጻዋቲ ኣመስጊኖም ቀጺሉ ከዓ ንኢስማኤል ኩዊክ ሪካቨሪ ማለት በዚ ዘጋጠሞ ብድሕርቲ እግሩ ምስተሃረመ ክወፅእ ከሎ ነቶም ናይ ቀጠር ተጻዋቲ ማለት እቲ ሓደጋ ወይ ኢንጁሪ ዝገበረሉ ሰላም ስለ ዝበሎ ብዘይ ሕማቕ ዘረባ ስለ ዝወፀ ድሓር ካናዳ ከዓ ጎል መስእተወት ክብሪ ንኮኔ ወይ ንኢስማኤል ኮኔላ እቲ ናቱ ማልያ ኣልዒሉ ስለ ዝወፀ ክብሪ ስምዓኒ ካናዳውያን ከምዚ ኢና ስለዚ ብጣዕሚ ዝሕበን ኣብ ብራምፕተን ኦንታሪዮ እውን ሓደ ሓድሽ ናይ ስፖርት ሰንተር የውፅኡ ኣለዉ ንሱ ከዓ ንኣወዳትን ኣዋልድን ከማዕብልን ከምዚ ንስኹም በፂሕኩሞ ዘለኹም ደረጃ ንኽበፅሑን መተባብዒ ክኸውን ስለ ዝደሊ ሎሚ ግን ምሳኹም መፅየ ክዛረብ ዕድል ስለ ዝሃብኩምኒ ኣዝየ ደመስግነኩም ካናዳዊ ምዃነይ ኩርዐ ሕቡነ ብጣዕሚ ተሓጒሰ ክብል እዩ ገሊፁ ቀፂለ ካልእ ዜና ሒዘልኩም መፅእ ኣለኹ እዚ ዝርዝር ሒዘልኩም መፅእ ዘለኹ ሓበሬታ ብ2026 ወርሒ 6 ዕለት 18 ዝወፅእ ሓድሽ ዜና ክዕለኩም መጀመርታ ማለት እዩ እዚ ኣብ ካናዳ ዝርከብ ናይ ኢሚግሬሽን ክፍሊ ማለት ኢሚግሬሽን ዲፓርትመንት ሓያሎ ዜግነት ምስክር ወረቐት ማለት ሲቲዘንሺፕ ሰርቲፊኬት ዝሓዙ ኣጊድዎም ኣሎ እዚ ገዳ ዝኻነቶም ዝጠፉ ካናዳውያን ማለት ሎስት ካናዲያንስ ተባሂሎም ዝፍለጡ ዜጋታት ዝምልከት እዩ እዞም ሰባት እዚኦም ዜግነቶም ተጠሪዙ ድሮ ጸዲቑ ዝነበረ ተቐቢሉ ድሮ ጸዲቑ ዝነበረ ቅድሚ ዓመት ዘይመልእ ዘውፅዎ ሕጂ እዋን ኣብ ከመይ ኩነታት ከም ዘሎ ንምግማቱ ዘጸግም ኣይመስለንን መብርህ ኮነና ግን ብዛዕባ እዚ ሎስት ካናዲያንስ ዝበሃል ዝኾነ ሓበሬታ ክበኩም ቅድሚ ሕጂ ዘውፅዎ መደብ ነይሩ ሎሚ ግን ካንስል ብሎ ኣለዉ ነዞም ሰባት እዚኦም ሲቲዘንሺፕ ተቐቢሎም እቲ ሲቲዘንሺፕኩም እቲ ስኹም ካናዳውያን ኢኹም ዝተባሃልዎ ወረቐት ይምንጥልዎም ኣለዉ ዝጎደለ ወረቐት ኣሎ ብምባል ማለት እዩ መብርህ ግን ክበኩም እዚ ሎስት ካናዲያንስ ዝበሃል መንዩ ብኸመይ ይሰርሕ ዝብል ሓበሬታ ማለት እዩ ቅድሚ እዚ ሓድሽ ሕጊ ምዝዳቆሲ ሕጊ ዜግነት ካናዳ ሓደ ካብ ወፃኢ ዝተወልደ ዜጋ ንካናዳ ንደቁ ወይ ንዘርኡ ዜግነት ከመሓላልፍ ብቐዳማይ ወለዶ ጥራይ ማለት ፈርስት ጀነሬሽን ሊሚት ይከኣል ነይሩ እዚ ማለት ሓደ ወለዲ ባዕሉ ኣብ ካናዳ እንተ ዘይተወሊዱ ወይ ዜግነት እንድሕር ዘይረኺቡ ኣብ ወፃኢ ንዝተወልዱ ደቁ ናይ ካናዳ ዜግነት ከመሓላልፍ ኣይክእልን ነይሩ ቅድም ማለት እዩ ይኹን እምበር ላዕለዋይ ቤት ፍርዲ ኦንታሪዮ ሱፐሪየር ኮርት ኦፍ ጃስቲስ እዚ ቀዳማይ ወለዶ ጥራይ ዝብል ሕጊ ምስ ቅዋም ሃገር ዝጻረር እዩ ብምባል አንኮንስቲቱሽናል እዩ ብምባል ሓድሽ ሕጊ ኣውፅኡ ነይሩ
መንግስቲ ካናዳ ነዚ ሕጊ ቢል C3 ብምትእታው ነቲ ናይ ወለዶ ገደብ ኣልዒልዎ ኣሎ እዚ ሕጊ ከዓ ካብ ታሕሳስ 15 2025 ጀሚሩ ብሙሉእ ኣብ ግብሪ ውዒሉ ነይሩ እዚ ሕጂ ታሕሳስ 2025 ዝብለኩም ዘለኹ ኣብዚ ሕጂ ሰዓት ከዓ 2026 ነዚ ሕጊ እዚኦም ዝኣልይዎ ዘለዉ ኣጽዲቖሞስ ኣውሪዶሞ ከዓ ቀንዲ ዕላማታት ናይቲ ለውጢ ቢል C3 እንታይ ነይሩ ዝጠፉ ካናዳውያን ማለት ሎስት ካናዲያንስ ዜግነት ንምምላስ ዝጠፉ ካናዳውያን ዝተባሃሉ ከዓ ብሰንክቶም ናይ ቀደም ወይ ኣረገውቲ ሕግታት ዜግነቶም ዘጥፉ ወይ ድማ ክረኽቡ ዘይከኣሉ ሰባት ምዃኖም ይዝሕብር እዚ ሕጊ እዚ ነቶም ብሰንኪ ናይ 2009 ዓመተ ምህረት ሕጊ ቀዳማይ ወለዶ ገደብ ይገበር ዝብል ወይ ድማ ብሰንኪ ዓንቀጽ 8 ዜግነቶም ዘጥፍኡ ንዘርኦም ወይ ድማ ዲሰንዳንትስ ብውርሻ ዜግነቶም ኦቶማቲክ ንድሕሪት ዝመልስን ሬትሮአክቲቭ ገይሩ መሊስሎም ነይሩ ንመጻኢ ውርሻ ዜግነት ዝተቐመጠ ሓድሽ መምዘኒ ማለት ሳብስታንሻል ኮኔክሽን ቴስት ኣብ ወጻኢ ሃገር ዝተወልዱ ካናዳውያን ወለዶ ድሕሪ ታሕሳስ 15 2025 ንዝውለዱ ደቆም ዜግነት ከመሓላልፉ እንተደልዮም ምስ ካናዳ ጽኑዕ ምትእሳር ከም ዘለዎም ከርእዩ ኣለዎም እዚ ግዜ ገደብ ካናዳውያን ንወላዲ እቲ ቆልዓ ኣብ ወጻኢ ቅድሚ ውላዱ ብሓባር ተደሚሩ ሬከርድ 195 መዓልታት ማለት 3 ዓመት ኣብ ውሽጢ ካናዳ ብኣካል ተቐሚጡ ክኸውን ግዴታ ነይርዎ ምርትዖታት ንምርጋጽ ድማ ናይ ዶብ ምእታብ ምውጻእ ማለት ኣቶ ኣቲኻ ወጺኻ ዘርኢ ናይ ወረቐት ናይ ፓስፖርት ዝኾነ ጭብጥ ክተርለካ ናይ ቤት ትምህርቲ ምዝገባ ሬከርድ ኣብ ሰዓት ናይ ትምህርቲ ከም ዝተማሃረ ወይ ድማ ናይ መንበሪ መረጋገጺ ክቐርቡ ከም ዝኽእሉ እዮም ዝሕብሩ ኣብ ወጻኢ ሃገር ዝተወልዱ ግን ወይ ድማ ኣዳፕትድ ዝኾኑ ቆልዑ ከዓ ዝምልከት ሓደ ካብ ወጻኢ ዝተወልደ ካናዳ ወላዲ ቅድሚ ታሕሳስ 15 2025 ኣብ ወጻኢ ኣዳፕት ዝገበሮም ቆልዑ ቀጥታ ናይ ዜግነት መሓዝማት ዳይሬክት ግራንት ኦፍ ሲቲዘንሺፕ ክሓትት ይኽእል ነይሩ ካብ ታሕሳስ 15 2025 ንነጆው ዝግበሩ ዝኾነ ኣዳፕት ከዓ እቲ ወላዲ ከም ልሙድ 195 መዓልታት ማለት 3 ዓመት ኣብ ካናዳ ብኣካል ምጽንዑ ከረጋግጽ ይግባእ ተደልዩ ዘሎ ናይ ዜግነት ምስክር ወይ ሲቲዘንሺፕ ሰርቲፊኬት ንምርካብ እዚ ኩሉ ወረቐት ከተማላ ኣለካ እዚ ምስክር ወረቐት ድማ ንፓስፖርት ካናዳ ንምውጻን ኣብ ሃገር ንኽትኣቱ ከሎ ዘጋጥሙ ዕንቅፋታት ንምውጋድ እዩ ዘገልግል ነዚ ሓድሽ ሕጊ ብኦቶማቲክ ከተታቱ ግን ግዜ ዜጋ ክኾኑ ዝደልዩ ሰባት ከም ቀደሙ ብመሰረት እትንብሩ ቋሕታት ከመልክቱ ወይ ድማ ኣፕሊኬሽን ከእትዉ ከም ዘለዎም ይዝሕብር እቲ ዝገርመኩም እዚ ኩሉ ዘውፅዎ ዜና ብታሕሳስ 15 2025 እዚ ሎስት ካናዲያንስ ዝበሃሉ ብዙሓት ካናዳውያን ብሰንኪ ናይ ወለዶም ሲቲዘንሺፕ ተቐቢሎም እዮም ኣብዚ ሕጂ ሰዓት ግን ነዚ ሲቲዘንሺፕ ንብዙሓት ዝሃቦም ወረቐት ይመልስዎ ኣለዉ እዚ ከዓ ኣብቲ ዝኣተወ ወረቐቲ ጌጋታት ኣሎ እዚ ጎዲልኩም ኣሎ እዚ ተፈቐደ እናበሉ ንብዙሓት ሰባት ናይ ሲቲዘንሺፖም ይመልስዎ ኣለዉ American Sean Davis Mooney was thrilled to become a Canadian. That's until he was told he may not be one after all. It's like winning the lottery. They give you the money, you spend it all, and then they come and knock on your door and say, oh, you've got to give it all back. Friend says he was told last February that under new legislation he was eligible to become a Canadian citizen. But then he received an email last weekend from the Immigration Department to surrender his certificate of citizenship. ኣብዜና እንተዳሪኹሞ እዚ ተሓቂ እዚ ተመብረኽ ብለኩም ኢለ ኦኬ ንቐጽል ካልእ ዜና ሒዘልኩም መጽእ ዘሎ ከዓ እዚኣ ብቐንዱ ንኣልበርታ ዝቕመጡ እያ ትምልከት ሰጽልኩም ስምዑ Every eligible Albertan will receive a guaranteed $100 payment. A two-adult household will receive $200, and families can receive an additional $100 for each eligible adult child and family member living in the same home. መንግስቲ ኣልበርታ $100 ንህዝቢ ኣብዚ ጽንኩር እዋን ክቡር ዋጋ ናብራ እዚ ሽግር እዚ ንምፍካስ ክሕግዝ ምዃኑ መግለጺ ይብሎ ገለገለ ሰባት ነዚ $100 ሓገዝ ኢሎም ዝቡና ዘለዉ ሲ እኹል ከም ዘይኮነ እዮም ዝዛረቡ ዘለዉ እንተኾነ ግን ሴንቴንስ ተባሃለ ሰብኣይ እዚ $100 ንዓይ ዋጋ የብሉን ኣይጠቕመንን ግን ዋላ ካብ ዘይመሃብሲ ዝተሃቡናሲ ካብ ባዶ 100 ሓይሽ ንምባል እምበር ኣብ ሰዓት እዚ ንወልሓንቲ ክሕግዝን ክጠቅምን ከም ዘይክእል ንነዳዲ ጥራይ ከማን ተኣኺልና እዩ ክብል እዩ ዝዛረብ ዘሎ ብዙሓት ሰባት ከዓ ዝተፈላለዩ ርእይቶታት ትህብለው ኣብ ኤድመንተን ዝቕመጥ ሓደ ሰብኣይ ኣብ ዝሃቦ ኢንተርቪው እንቋዕ 100 ሃብኩምና ግን እንታይ ግሮሰሪና ክንገብሮ ጋዝና ክንገዝኦ ኣይንፈልጥን ግን
ካብ 0 ሓይሽ ብምባል እዩ ተቐቢሎሞ ብጣዕሚ እዩ ዝገርም መብዛሕትኩም ናይ ቻናል ተኻተልቲ ኣብ ኤድመንተን ኣለኹም ይርዳእኒ እዩ እንታይ ርእይቶ ኣለኩም $100 እንታይ ኣስተዋፅኦ ክትግብር ምስ ዘሎ ናይ ነዳዲ ምኽባር ምስ ዘሎ ናይ ሪሰሽን ካናዳ ምህላው ብዙሕ ለውጥታት ክንገብር ና ዝብል ዘሎ መንግስቲ ኮይን ተሪፍ ግን ንሕጂ መንግስቲ ኣልበርታ $100 ክህብ ይብል ኣሎ መብዛሕትኩም ብናትኩም ኣሰስመንት ኣፕላይ ክትገብሩለኩም ዝኾነ ፎርም እንተሎ ግን ኣብ ዝቕፅል ቪድዮ ክሰርሓልኩም በዚ ጋጣሚ እዚ ኣብ ዝሓለፈ እዋን ዝሰርሕኳ ቪድዮ ናይ ቴክኒካል ናይ ኦዲዮ ፀገም ኣጋጢሙ ስለ ዝነበረ በቲ ኦዲዮ ብዙሓት ርእይቶ ሂብኩም ነርኩም በዚ ጋጣሚ እዚ የቕሬታ ሓትት ይፈቱ ኣብ ቀጻሊ ብዙሕ ምሕያሽን ምትዕርያት ክንገብር መብፃዕናቱ ሎሚ 20 ሰነ ስለ ዝኾነ ዘለዓለማዊ ዝኽሪ ንስዋዕትና እንዳበልኩ ናይ ዝመደብ እዚ ንዓፅወይና ኣብ ቀጻሊ ክሳብ ንረኸብ እስወድሓንኩም سمت وذيتي يعرف سلسة متى عبيدي كاب كلم خطي زي فلالو برك سلمتي حدث له قابل رلا حزتي ملسو عميخ ملس زي تملسو بعاس يوماي بعاس دنا